ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ኣብ ታሪኹ ንመበል 62 ግዜኡ ዝካየድ ዘሎን ብዓለማዊ መለክዒ ቅድድም ብሽክለታ ናይ 2.2 መዐቀንን ዘለዎ ዙር ሰርቢያ፣ ዓርቢ 16 መስከረም ብሳልሳይ መድረኹ ኣብ ዝቐጽለሉ፣ ኤርትራዊ ኣባል ጀርመናዊት ክለብ ባይክ ኤድ ዳዊት የማነ ቀዳማይ ኮይኑ ተዓዊቱ። ኣብዛ ሳልሰይትን በዳሂትን መድረኽ ተቐዳደምቲ 153.3 ኪሎ ሜተር ዝርሕቀት ውድድር እዮም ኣካይዶም። ምስ ሆላንዳዊ ቫን ኢንገለን ክጓዓዝ ዝወዓለ ሻምፒዮን ኤርትራ 2021 ዳዊት የማነ ኣብ ሰዓት 38.4 ኪሎ ሜተር እናተጓዕዘ ንውድድሩ ብ3 ሰዓትን 59 ደቂቕን ብምዝዛም ዕዉት ሳልሳይ መድረኽ ዙር ሰርቢያ ኮይኑ። ሆላንዳዊ ቫን ኢንገለን ካብ ዕዉት መድረኽ ዳዊት የማነ ግዜ ከይከሰረ ካልኣይ ደረጃ ክሕዝ እንከሎ፣ ስሎቫንያዊ ማቲች ዙመር ድማ ብ4 ደቂቕን 53 ካልኢታትን ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። በዚ መሰረት ኤርትራዊ ዳዊት የማነ ብ11 ሰዓትን 12 ደቂቕን 5 ካልኢታትን 11 ደረጃ ኣመሓይሹ ሓድሽ መራሒ ዙር ሰርቢያ ኮይኑ። ሆላንዳዊ ቫን ኢንገለን ብሓሙሽተ ካልኢታት ድሒሩ ካልኣይ፣ ኢጣልያዊ ኤልያ ካርታ ድማ ብ3 ደቂቕን 16 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ኣብ ናይ ነጥቢ ክሮሽያዊ ቪክቶር ፖቶኪ ብ49 ነጥቢ ቀዳማይ፣ ኤርትራዊ ዳዊት የማነ ብ32 ነጥቢ ካልኣይ፣ ብሪጣንያዊ ካርል ጆርል ድማ ብ30 ነጥቢ ሳልሳይ ደረጃ ሒዙ ኣሎ። ኤርትራዊ ዳዊት የማነ ብ18 ነጥቢ ኣንበሳ ዓቐብ ዙር ሰርቢያ ኮይኑ ይመርሕ ኣሎ። ስሎቫንያዊ ጃካ ቮቮክ ብ12 ነጥቢ ካልኣይ፣ ኣይቮሪ ኮስታዊ ሊዮ ዶይለ ድማ ብ10 ነጥቢ ሳልሳይ ደረጃ ሒዙ ኣሎ። ስሎቫንያዊ ጃካ ቮቮክ ብሉጽ መንእሰይ ዙር ሰርቢያ ኮይኑ ይመርሕ ኣሎ። ሃንጋርያዊ ክሪስቶፍ ኣርቫል ብኣርባዕተ ካልኢታት ድሒሩ ካልኣይ፣ ሮማንያዊ ደኒስ ፒሲዩ ድማ ብሽዱሽተ ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ራብዓይን ናይ መወዳእታን መድረኽ ዙር ሰርቢያ ቀዳም 17 መስከረም ተቐዳደምቲ ብዘካየድዎ ናይ 156.5 ኪሎ ሜተር ዝርሕቀት ውድድር መጋረጅኡ ክዓጽ እዩ። ጽቡቕ ዕድል ንዳዊት የማነ። ንመበል 82 ግዜኡ ዝካየድ ዘሎ ስኮዳ ዙር ላክሰምበርግ ዓርቢ 16 መስከረም ብናይ ውልቂ ናይ ግዜ ክሮኖሜተር ቀጺሉ ውዒሉ። ኣብዛ ራብዐይቲ መድረኽ ድማ ተቐዳደምቲ 26.1 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ዴንማርካዊ ማቲያስ ጆንሰን ኣብ ሰዓት 45.9 ኪሎ ሜተር እናተጓዕዘ ንውድድሩ ብ34 ደቂቕን 5 ካልኢታትን ብምዝዛም ዕዉት ራብዓይ መድረኽ ዙር ላክሰምበርግ ኮይኑ። ፈረንሳዊ ኬቨን ቫኩሊን ብሰለስተ ካልኢታት ድሒሩ ካልኣይ፣ ዴንማርካዊ ሞርተን ሁልጋር ድማ ብ13 ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኤርትራዊ ኦሎምፒካዊ ኣባል ክለብ ትሬክ ሴጋፍሬዶ ኣማኑኤል ገብረእግዚኣብሄር ድማ ካብ ዕዉት ብ2 ደቂቕን 22 ካልኢታትን ድሒሩ መበል 51 ደረጃ ሒዙ ውድድሩ ዛዚሙ። ዴንማርካዊ ማቲያስ ጆንሰን ብ13 ሰዓትን 7 ደቂቕን 27 ካልኢታትን ሓድሽ መራሒ ዙር ላክሰምበርግ ኮይኑ። ፈረንሳዊ ኬቨን ቫኩሊን ብሰለስተ ካልኢታት ድሒሩ ካልኣይ፣ ሆላንዳዊ ጆርድ ባክስ ድማ ብ14 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር ድማ ብ3 ደቂቕን 17 ካልኢታትን ድሒሩ ሸሞንተ ደረጃ ኣመሓይሹ መበል 40 ደረጃ ሒዙ ኣሎ። ኣብ ናይ ነጥቢ ኢጣልያዊ ማቲዮ ቲረንቲን ብ42 ነጥቢ ቀዳማይ ኮይኑ ይመርሕ ኣሎ። ፈረንሳዊ ፍሎሪያን ሰኔሻል ብ34 ነጥቢ ካልኣይ፣ ዴንማርካዊ ማቲያስ ጆንሰን ድማ ብ29 ነጥቢ ሳልሳይ ደረጃ ሒዙ ኣሎ። እስጳኛዊ ዩኤል ኒኮላኡ ብ21 ነጥቢ ኣንበሳ ዓቐብ ዙር ላክሰምበርግ ኮይኑ ይመርሕ ኣሎ። ቤልጁማዊ ጊል ጌልዳርስ ብ12 ነጥቢ ካልኣይ፣ ዴንማርካዊ ሞርተል ሆልጋርድ ብሸውዓተ ነጥቢ ሳልሳይ ደረጃ ሒዙ ኣሎ። ዴንማርካዊ ማቲያስ ጆንሰን ብሉጽ መንእሰይ ዙር ላክሰምበርግ ኮይኑ ይመርሕ ኣሎ። ፈረንሳዊ ኬቨን ቫኩሊን ብሰለስተ ካልኢታት ድሒሩ ካልኣይ፣ ሆላንዳዊ ኬቨን ገኒትስ ብ25 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ሓምሻይ ናይ መወዳእታን መድረኽ ዙር ላክሰምበርግ ቀዳም 17 መስከረም ብናይ 178 ኪሎ ሜተር ዝርሕቀት ውድድር መጋረጅኡ ክዓጽ እዩ። እስጳኛዊ ኣሰልጣኒ ኣርሰናል ሚካኤል ኣርቴታ ብሉጽ ኣሰልጣኒ ወርሒ ነሓሰ ተባሂሉ ተሸሊሙ። ወዲ 40 ዓመት ኣርቴታ ድሕሪ ኣርሰን ቨንገር እቲ እንኮ ኣሰልጣኒ ንኣርሰናል መሪሑ ኣብ ቀዳሞት ሓሙሽተ ተኸታተልቲ ግጥማት ፕሪምየር ሊግ እንግሊዝ ዝተዓወተ ኣሰልጣኒ እዩ። ኣርሰናል ኣብ ወርሒ ነሓሰ ኣብ ዘካየደቶም ሓሙሽተ ግጥማት ኣብ ኩሎም ሙሉእ ነጥቢ እያ ወሲዳ። ኣብ መኽፈቲ ግጥም ንክሪስታል ፓላስ 2-0፣ ኣብ ካልኣይ ሰሙን ንሌስተር 4-2፣ ኣብ ሳልሳይ ሰሙን ንቦርንማውዝ 3-0፣ ኣብ ራብዓይ ሰሙን ንፉልሃም 2-1፣ ኣብ ሓሙሻይ ሰሙን ድማ ንኣስቶን ቪላ 2-1 ከም ዝሰዓረታ ዝዝከር እዩ። ብሉጽ ኣጀማምራ ኣርሰናል ድማ ብ15 ነጥቢ ኣብ መሳልል ደረጃታት ፕሪምየር ሊግ እንግሊዝ ብ15 ነጥቢ ኣብ ቀዳማይ ተርታ ክትስራዕ ኣኽኢልዋ እዩ። ኣርቴታ ንሽልማት ብሉጽ ኣሰልጣኒ ሓደ ወርሒ ንሳልሳይ ግዜ እዩ ተዓዊትላ። ኣርቴታ ኣቐዲሙ ኣብ መስከረም 2021 ከምኡውን ኣብ መጋቢት 2022 ንሽልማት ብሉጽ ኣሰልጣኒ ናይቲ ወርሒ ተዓዊትላ ምንባሩ ዝዝከር እዩ። ኣርቴታ ንኣሰልጣኒ ቶተንሃም ኣንቶኒዮ ኮንተ፣ ንኣሰልጣኒ ብራይተን ዝነበረ ኣብዚ እዋን ኣብ ቸልሲ ዝርከብ ግራሃም ፖተር፣ ንኣሰልጣኒ ፉልሃም ማርኮ ሲልቫን በሊጹ ንሽልማት ብሉጽ ኣሰልጣኒ ወርሒ ነሓሰ ክኸውን በቒዑ። እዚ ከምዚ ኢሉ እንከሎ፣ ኣጥቃዓይ ማንቸስተር ሲቲ ኖርወጃዊ ኤርሊንግ ሃላንድ ብሉጽ ተጻዋታይ ወርሒ ነሓሰ ግጥማት ፕሪምየር ሊግ እንግሊዝ ኮይኑ። ኣብ ክራማት ተኸፊቱ ኣብ ዝነበረ መስኮት ምስጋር ተጻወቲ፣ ካብ ቦሩስያ ዶርትመንድ ናብ ማንቸስተር ሲቲ ብኣስታት 51 ሚልዮን ፓውንድ ዝተጸንበረ ሃላንድ ኣብ ወርሒ ነሓሰ ኣብ ዘካየዶም ሓሙሽተ ግጥማት ክልተ ሃትሪክ ዝርከበን ትሽዓተ ሸቶታት ድሕሪ ምምዝጋብ እዩ ንሽልማት ብሉጽ ተጻዋታይ ወርሒ ነሓሰ ክኸውን በቒዑ። ሃላንድ ኣብዚ እዋን ኣብ ሽዱሽተ ግጥማት ፕሪምየር ሊግ እንግሊዝ 10 ሸቶታት ብምምዝጋብ ብሸቶ ዝመርሕ ዘሎ ኣጥቃዓይ እዩ። ካብዚ ብተወሳኺ ሃላንድ 10ይ ተጻዋታይ ፕሪምየር ሊግ እንግሊዝ ኣብ ቀዳመይቲ ወርሑ ሽልማት ብሉጽ ተጻዋታይ ናይቲ ወርሒ ዝዓተረ ተጻዋታይ ኮይኑ ኣሎ። ኣጥቃዓይ ኤሲ ሚላን ሽወደናዊ ዝላታን ኢብራሂሞቪች ጥሮታ ምውጻእ ኣብ ሓሳቡ ከም ዘየለ ገሊጹ። ኣብ ክራማት ብዝገበሮ ናይ ብርኪ መጥባሕቲ ናብ ጸወታ ንክምለስ ኣብ ጽዑቕ ስራሕ ዝርከብ ወዲ 40 ዓመት ዝላታን ክሳብ ሓድሽ ዓመት 2023 ናብ ጸወታ ኮነ ናብ ልምምድ ከም ዘይምለስ ኣቐዲሙ ተሓቢርዎ እዩ። ዝላታን ምስ ኢጣልያዊት ጋዜጣ ላ ጋዜጣ ዴሎ ስፖርት ኣብ ዝገበሮ ቃለ መሕተት ኣብ ቀረባ ግዜ ክምለስ እየ። ካብ ኩዕሶ እግሪ ጥሮታ ኣይክወጽእን እየ። ክምለስ እየ፣ ተስፋ ኣይቆርጽን እየ። ካባይ ዝሕል ተጻዋታይ እንተርእየ ጥሮታ ንክወጽእ ድልው ኣለኹ። ይኹን እምበር ክሳብ ሕጂ ካባይ ዝሕል ተጻዋታይ ኣይረኣኹን፣ ስለዚ ክቕጽል እየ ክብል ተዛሪቡ። ማንቸስተር ሲቲ ኣብ ዝቕጽሉ ዓመታት ንስታድዩም ኢትሓድ ናይ ምስፋሕ መደብ ከም ዘለዋ ተገሊጹ። ብመሰረት መርበብ ሓበሬታ ዴይሊ ሜል፣ ማንቸስተር ሲቲ ነቲ 55,000 ተዓዘብቲ ክሕዝ ዝኽእል ስታድዩማ ተወሰኽቲ 5,000 ብምውሳኽ ናብ 60,000 ክብ ንምባል እያ ወጢና ዘላ። ሓሳባ ተሰሚርላ ድማ ካብ ክለባት እንግሊዝ ሳልሳይ ዝዓበየ ቁጽሪ ዝሕዝ ስታድዩም ክትውንን እያ። ካብ ማንቸስተር ሲቲ ብተወሳኺ መቐናቕንታ ሊቨርፑል እውን ኣብ ዝቕጽሉ ዓመታት ንስታድዩም ኣንፊልድ ናይ ምስፋሕ መደብ ዘለዋ ካልእ ክለብ እያ። ማንቸስተር ዩናይትድ እትውንኖ ኦልድ ትራፎርድ ኣብ መድረኽ ፕሪምየር ሊግ እንግሊዝ ብዝሕዞ ብዝሒ ቁጽሪ ተዓዘብቲ ብዕብየቱ ኣብ ቅድሚት ዝስራዕ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ።